ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ንሙቕ ሰላምታና ተቐበሉ ክቡራት ተኸታተልቲ ናይዛ ቻነል። ዜናታት ስፖርት እንሆ ይስዕቡ፣ ንምሉእ ምክትታልኩም ብኽብሪ ንዕድም። ኣሌክሳንደር ኢሳቕ ዋግኡን ብቕዓቱን ሰማይ ዓሪጉ። ኤርትራዊ ሽወደናዊ ኣጥቃዓይ ኣሌክሳንደር ኢሳቕ ብሓሙስ ኣንጻር ሰልታ ቪጎ ኣብ ዘካየዶ ግጥም ላሊጋ ሸቶ ብምምዝጋቡ ዳግማይ ኣድናቖት ረኺቡ። ኣብቲ ግጥም ኢሳቕ ዝድነቕ ምንቅስቓሳት ከካይድ ድሕሪ ምምሳዩ እዩ ኣብ መወዳእታ ብጻዕሩ ብሸቶ ብምምዝጋብ ክድብሶ ተራእዩ። ብኹሉ ምንቅስቓሳት ዓብሊላ ዘምሰየ ስጳኛዊት ክለብ ሪያል ሶሴዳድ ካብታ ኣሌክሳንደር ሸቶ ዘቑጸረላ ግዜ ድሕሪ 21 ደቃይቕ፣ ማለት ኣብ መበል 75 ግዜ ብኣርቲስ ካልኣይቲ ሸቶ ስለ ዝረኸበት፣ ኣብ ልዕሊ ሰልታ ቪጎ 2-0 ተዓዊታ። ዛጊት 11 ጸወታታት ኣካይዳ ዘላ ሪያል ሶሴዳድ ኣብ ዝሓለፈ ካብ ዘካየደቶም ሓሙሽተ ግጥማት ኣብ ሰለስተ ተዓዊታ፣ ኣብ ክልተ ድማ ማዕረ ክትወጽእ እንከላ፣ ብጠቕላላ 24 ነጥቢ ሒዛ ንላሊጋ ትቕልስ ኣላ። ብሰንበት ምሸት ናብ ሜዳ ኣትለቲኮ ማድሪድ ተጓዒዛ ኣብ ዘካየደቶ ግጥም፣ ካብ ኣሌክሳንደር ኢሳቕን ኣሌክሳንደር ሴርሎዝን ብዝረኸበተን ክልተ ሸቶታት ተሓጊዛ ነጥቢ ተማቒላ ከም ዝወጸት ዝዝከር እዩ። ካብ ግዜ ናብ ግዜ ህቡብነቱ ሰማይ እናዓረገ፣ ስሙ ምስቶም ዓበይቲ ተጻወትቲ ኣብ ምስራዕ ዝርከብን ዘሎ ኢሳቕ፣ ምስዛ ናይ ትማሊ ሸቶኡ ዛጊት ኣብዚ ዓመተ ስፖርት እዚ ንክለቡ 19 ሸቶታት ኣግዚምዋ ይርከብ። ኣብዚ ወርሒ እዚ ብርክት ዝበላ ዓበይቲ ክለባት ፕሪምየር ሊግን ላሊጋን ንኣሌክሳንደር ንምውናን ዝተፈላለየ መጠነ ገንዘብ ሰሊዐን ኣብ ልዕሊኡ ድሌት ከም ዘለወን ኣብ ምግላጽ እየን ተጸሚደን ዘለዋ። ማንቸስተር ዩናይትድን ማንቸስተር ሲቲን 76 ሚልዮን ፓውንድ ብምስላዕ ካብተን ንኣሌክሳንደር ዝበኣሳሉ ዘለዋ ክለባት ክኾና እንከለዋ፣ ባርሴሎና እውን ከም መተካእታ ናይቲ ክትውንኖ ሓያል ጻዕሪ ገይራ ክሳብ ሕጂ ዘይሰለጣ ዘሎ ኤርሊን ሃላንድ ጠሚታ ትጓየየሉ ከም ዘላ ይሕበር። ብዘይካዚ ኣርሰናል እውን 60 ሚልዮን ፓውንድ ከፊላ ንኣሌክሳንደር ናብ ሕቑፋ ከተምጽኦ ድሌት ከም ዘለዋ ምሕባራ ኣይርሳዕን። ሩኒ ጸዓትን ተወፋይነትን ዘይብሉ ክብል ንሶልሻየር ነቒፉ። ኣብዚ እዋን እዚ ኣሰልጣኒ ክለብ ደርቢ ካውንቲ ዘሎ እንግሊዛዊ ዋይን ሩኒ ኣብ ልዕሊ ኣሰልጣኒ ዩናይትድ ሶልሻየር ተሪር ወቐሳ ኣዝኒቡ ኣሎ። ጠንቂ ስዕረትን ድኽመትን ማንቸስተር ዩናይትድ ሶልሻየር እዩ ክብል ስምዒት ዝተሓወሶ መግለጺ ዝሃበ እዚ ወዲ 36 ዓመት፣ ማንቸስተር ዩናይትድ ብሰንበት 5-0 ብሊቨርፑል ተዳሂኻ ምውጻኣ ኣብ ታሪኻ ዘሕፍርን ዘሕዝንን መዝገብ ከተስፍር ከም ዝገበራ ወቒሱ። ሶልሻየር ጻዕርን ተወፋይነትን ዝወሓዶ ኣሰልጣኒ እዩ ዝበለ ናይ ኩሉ ግዜ መራሕ ኣመዝጋቢ ሸቶ ዩናይትድ ሩኒ፣ ናይ ቀደም ክለቡ ብሊቨርፑል እናተዋረደት ዘካየደቶ ጸወታ ብሓዘን ከም ዝተዓዘቦ ሓቢሩ። እቲ ጸወታ ክትዕዘቦ ቃንዛ ዝፈጥረልካ እዩ ነይሩ፣ ናይ ብሓቂ ሕማቕ ምሸት ድማ ነይሩ። እዚ ኸኣ ክትቅበሎ ዘይትኽእል ስዕረት እዩ። በንጻሩ ሊቨርፑላውያን ድንቂ ብቕዓት ኣንጸባሪቖም ዝበለ ሩኒ፣ እቲ ስዕረት ንመጻኢ ዕድል ናይቲ ወዲ 48 ዓመት ኖርዌዣዊ ኣሰልጣኒ ኣብ ሓደጋ ዘእቱ ኮይኑ ከም ዘሎ ኣብሪሁ። ኣብ ቅድሚኡ ግጥማት ኣንጻር ቶተንሃም፣ ኣንጻር ኣትላንታ ከምኡ ድማ ኣንጻር ማንቸስተር ሲቲ ዝጽበዮ ዘሎ ሶልሻየር፣ ኣብዘን ሰለስተ ተኸታተልቲ ግጥማት ብዓወት ሊቨርፑል ንዝተደወነ ታሪኹን ታሪኽ ክለቡን ክልውጥ ተዘይክኢሉ፣ መጻኢኡ ጥራይ ዘይኮነ ኣብ ሓደጋ ክወድቕ፣ ብቕዓት ናይቲ ጽዋእ ፕሪምየር ሊግ ኮነ ጽዋእ ሻምፒዮንስ ሊግ ክትዓትር ትጽቢት ዝተገብረላ ዓባይ ክለብ ዩናይትድ ኣብ ሓደጋ ከም ዝወድቕ ብኣግኡ ይግለጽ ኣሎ። ኣብ መወዳእታ እምበኣር ዋይን ሩኒ ንሶልሻየር መተካእታ ክኾኖ ዝኽእል ኣሰልጣኒ ኣመልኪቱ ዝኾነ ሓሳብ እኳ ተዘየቕረበ፣ እታ ክለብ ኣብ ሓደጋ ከይኣተወት ከላ ብዝቐልጠፈ ጸገማታ ብኣግኡ ክትፍውስ ምሕጽንትኡ ኣመሓላሊፉ። ዋይን ሩኒ ኣብተን 13 ዓመታት ኣብ ሜዳ ኦልድ ትራፎርድ ዘሕለፎ ናይ ጸወታ ዕድሚኡ ኣብ 559 ግጥማት ተሳቲፉ 253 ሸቶታት ከም ዘመዝገበ እዩ ዝፍለጥ። ባርሳ ብዛቪ ክስልጥን ኣብ ምርድዳእ ተበጺሑ ተባሂሉ። ድሕሪ ሜሲ ዘይጠዓማ ዘሎ ባርሳ ብቕዓታ እናንቆልቆለ ድሕሪ ምምጽኡ ከም ቀዳማይ ጠንቂ ናይ ድኻማን ስዕረታን ምዃኑ ንዝገለጸቶ ኣሰልጣኒኣ ኮማን ካብ መዝነቱ ከተባርሮ ተገዲዳ እያ። ከም መተካእታ ኮማን ኮይኑ ድማ ናይ ቀደም ኣከፋፋሊኣ ነበር ዛቪ ንኸሰልጥና ኣብ ምርድዳእ ከም እተበጽሐ ማዕከናት ዜና ስጳኛ የጋውሓ ኣለዋ። ኣብዚ ግዜ እዚ ኣሰልጣኒ ቀጠራዊት ክለብ ኣልሳዓድ ዘሎ ዛቪ፣ ቦርድ ክለብ ባርሳ ሓድሽ ኣሰልጣኒ ክለቦም ክኸውን ኣጽዲቖሞ ከም ዘለዉ እዩ ዝንገር። ድሮ እውን ኣባላት ቦርድ ባርሳ ናብ ቀጠር ብምጉዓዝ ዛቪ ካብ ክለብ ኣልሳድ ብዛዕባ ዝፋነወሉ መስርሕ ከም እተዘራረቡ ይሕበር። ዛቪ ኣሰልጣኒ ባርሳ ክኸውን ኣብ ምርድዳእ ተበጺሑ ዝብል ወረ ምስ ተዘርግሐ፣ ደገፍቲ ባርሴሎና ሓጎሶም ይገልጹ ኣለዉ። ልክዕ ከም ጓርዲዮላ ንባርሳ ናብ ዝለዓለ ብቕዓት ክመርሓ እውን ሃረርትኦም ኮይኑ ኣሎ። ወዲ 41 ዓመት ስጳኛዊ ዛቪ ካብ ዝመጽእ ሰሙን ኣትሒዙ ናይ ምስልጣን መዝነቱ ክርከብ ከም ዝኽእል እዩ ዝሕበር። ዛቪ ሽሕ እኳ ከም ቀዳማይ ተመክሮኡ ብዕድመ ዝነኣሰ ኣሰልጣኒ ዓባይ ክለብ ይኸውን እንተሎ፣ ነታ ብቁጠባን ብጸወታን ተዳኺማ ግዳይ ስዕረትን ጥፍሽናን ኮይና ዘላ ስጳኛዊት ክለብ ሃገሩ ከበራብራ ከም ዝኽእል ግን ይሕበር። ካብ ኑ ካምፕ ተባሪሩ ዘሎ ኮማን ኣምሳያ መስጎጊኡ ካብ ባርሳ ናይ 16 ሚልዮን ካሕሳ ክፍሊት ክረክብ ምዃኑ ይሕበር። ብወገን ዛቪ፣ ቀጠራዊት ክለብ ኣልሳዓድ ኣብ ምንታይ ገዲፍካኒ ትኸይድ ኣለኻ እናበለት እያ ንዛቪ ንኸይከዳ ዝከኣላ ትጽዕር ዘላ። ብፍላይ ብመንገዲ ማሕበራዊ መራኸቢታት ኣብ ትዝርግሖ ዘላ ዘመተ፣ ደገፍቲ ኣልሳዓድ ፈትዮምኻን ኣድኒቖምኻን ስለ ዘለዉ፣ ናብ ባርሳ ናይ ምኻድ መደብካ ሰርዞ እናበለት ትጉስጉስ ኣላ። ዛቪ ምስ ክለብ ኣልሳዓድ ካብ 2019 ኣትሒዙ ብርኩት መሃያ እናተኸፍለ፣ ነታ ክለብ ከሰልጥናን ተዓዋቲት ሻምፕዮን ክለባት ቀጠር ክትከውን ገይርዋ ንዝርከብ። ሕጂ ድማ ገንዘብ ድዩ ከቐድም ወይ ክብሪ ዝብል ሕቶ እዩ ኣብ ቅድሚኡ ተገቲሩ ዘሎ። ካብ ኣልሳዓድ ወጺኡ ናብ ባርሳ ክኸይድ ድዩ ኣይክኸይድን ዝብል ክትዕ ግና ናይ መዓልታት ሕንቅል ሕንቅሊተይ ጥራይ እዩ ክኸውን። ዛቪ ናብ ባርሳ ክግዕዝ ምሉእ ድሌት ከም ዘለዎ ዝገልጹ ዘረባታት ድማ ብብዝሒ ይናፈሱ ኣለዉ። ፕረዚደንት ባርሳ ላፖርታ ሎሚ ጋዜጣዊ መግለጺ ክህብ እዩ። ተሓጋጋዚ ሮናልድ ኮማን ዝነበረ ወዲ 49 ዓመት ስጳኛዊ ሰርጌ ባርዋን ድማ ከም ግዝያዊ ኣሰልጣኒ ባርሳ ኮይኑ ከም ዝሰርሕ ላፖርታ ክሕብር ትጽቢት ይግበረሉ። ተዓዋቲ ባሎን ዲኦር ሒዛ ዝለሓኾት ወረቐት ክትዕ ትፈጥር። ዝርዝር ናይ መወዳእታ ዕዉታት ተጻወትቲ ዝሓዘት ወረቐት ልሒዃ ኣብ ማሕበራዊ መራኸቢታት ብምዝርጋሓ፣ ተዓዋቲ ናይቲ 29 ሕዳር ክዕደል ትጽቢት ዝግበረሉ ሽልማት ባሎን ዲኦር ተፈሊጡ ይበሃል ኣሎ። ብመሰረት ዝለሓኾ ሓበሬታ፣ ኣጥቃዓይ ባየር ሙኒክ ሆላንዳዊ ሮበርት ሌዋንዶውስኪ ተሸላሚ ባሎን ዲኦር ምዃኑ ተገሊጹ። እንተኾነ፣ ሓቅነት ናይቲ ኣብ ማዕከናት ዜና ስፖርት ዓለም ሰፊሕ ሸፈነ ተዋሂብዎ ዝርከብ ዝለሓኾ ሓበሬታ ኣዛራቢ ኮይኑ ከም ዘሎ ተገሊጹ። እዛ ብደረቕ ስእሊ ተዘርጊሓ ዘላ ሰነድ ናይ ሓቂ ናይታ ሽልማት እትዕድል ፈረንሳዊት መጽሔት እንተ ደኣ ኮይና፣ ሌዋንዶውስኪ ኣብ መበል 33 ዓመቱ ፋልማይ ሽልማት ባሎን ዲኦር ክዓትር እዩ ዝብል ናይ ጽሑፍ ሓበሬታ ኣብ ትዊተራት ተዘርጊሑ ኣሎ። ተወሰኽቲ ዜናታት። ኮኾብ ኣጥቃዓይ ማንቸስተር ዩናይትድ ክርስቲያኖ ሮናልዶ መጻምድቱ ጆርጂና ሮድሪገዝ ማንታ ጠኒሳ ከም ዘላ ሓቢሩ። እቲ ወዲ 36 ዓመት ፖርቱጋላዊ ንሰዓብቱ ብኢንስታግራም ኣብ ዝሃቦ ሓበሬታ፣ ጆርጂና ኣብ ማህጸና ማንታ ድቂ ከም ዘለዋ ብሓኪም ምስ ተነግሮም፣ ክልቲኦም ብሓጎስ ተፈንጪሖም ከም ዘለዉ ገሊጹ። ሮናልዶ እዞም ተጠኒሶም ዘለዉ ማናቱ ምስ ተወልዱ ኣቦ ሽዱሽተ ቆልዑ ክኸውን እዩ። ፒኤስጂ ቀዳም ምሸት ናብታ ዝሓለፈ ዓመት ዘውዲ ሊግ ዋን ፈረንሳ ዝደፍአት ሊል ብምጉዓዝ ጸወታኣ ከተሰላስል እያ። ኣብዚ ከቢድ ህልኽ ክንጸባረቑ ብኣግኡ ትጽቢት ተነቢሩሉ ዘሎ ግጥም ድማ፣ ኮኾብ ኣጥቃዓይ ፒኤስጂ ኪልያን ምባፐ ከም ዘይስለፍ ይጋዋሕ ኣሎ። ፒኤስጂ ከም ዝሓበረቶ፣ እቲ ፈረንሳዊ ኣጥቃዓይ ኣብ እዝኑ፣ ኣፍንጭኡን ጎረርኡን ረኽሲ ኣጋጢምዎ ስለ ዘሎ እዩ ኣብቲ ጸወታ ናይ ምስላፍ ዕድሉ ተቖጽዩ ዘሎ። ዋላ እኳ ሕክምናዊ ክትትል የካይድ እንተሎ፣ ሓዊ መዓስ ናብ ልምምድ ከም ዝምለስ እውን ገና ኣይተፈልጠን። ክሳዕ ዝመጽእ ሰሙን ከዕርፍ ከም ዝኽእል ግን ግምታት ከም ዘሎ ጋዜጣታት ፈረንሳ ይጽብጽባ ኣለዋ። እቲ ንደገፍቲ ፒኤስጂ ዝያዳ ኣሻቒልዎም ዘሎ ድማ፣ ምባፐ ኣብቲ ዝመጽእ ሰሙን ጋንትኡ ኣንጻር ጀርመናዊት ክለብ ኣርቢ ላይፕዚግ እተካይዶ ግጥም ኣይሓወኹን ኢሉ ከየግድዓ እዩ። ፒኤስጂ ኣብዚ ኣንጻር ሊል እተካይዶ ጸወታ ብዘይካ ንምባፐ፣ ንቬራትን ንፓርደዝን እውን ብሰንኪ መጉዳእቲ ከም ዘይተሰልፎም ንምፍላጥ ተኻኢሉ ኣሎ። ቸልሲ ቀዳም ምሸት ምስ ኒውካስል ከቢድ ግጥም ኣብ ዝጽበያ ዘሎ እዋን፣ እቲ ንሸውዓተ ሳምንታት ዝኣክል ብመስበርቲ ምኽንያት ካብ ጸወታ ርሒቑ ዝጸንሐ ናይ ክንፊ ተጻዋታያ ክሪስቲያን ፑሊሲች ሓዊ ናብ ልምምድ ተመሊሱ ኣሎ። እቲ ወዲ 23 ዓመት ኣሜሪካዊ ብ14 ነሓሰ ኣብ ዓንካር ዓንካሪቱ ብዘጋጠሞ መስበርቲ ምኽንያት እዩ ካብ ጸወታ ተኣልዩ ጸኒሑ። ናብ ልምምድ ምምላሱ ድማ ነቲ ብምኽንያት መጉዳእቲ ሉካኩን ቨርነርን ኣብ ከቢድ ወጥሪ ዝርከብ ጀርመናዊ ኣሰልጣኒ ቱከል ቁሩብ እፎይታ ፈጢሩሉ ኣሎ። ሉካኩን ቨርነርን ቸልሲ ዝሓለፈ ሰሙን ኣብ ውድድር ሻምፒዮንስ ሊግ ኣብ ልዕሊ ማልሞ ኣብ ዝተዓወተትሉ ጸወታ እዮም መጉዳእቲ ኣጋጢሞም። ክሳብ ሕጂ ድማ ካብ መጉዳእቶም ከም ዘይሓወዩ እዩ ዝንገረሎም። ቸልሲ ንክሪስቲያን ፑሊሲች ኣብ ክረምቲ 2019 እያ ብ60 ሚልዮን ፓውንድ ወጻኢታት ካብ ዶርትመንድ ዓዲጋቶ። እቲ ዘገርም ድማ እቲ ኣሜሪካዊ ኣጥቃዓይ ናብ ሜዳ ስታንፎርድ ብሪጅ ካብ ዝመጽእ ኣትሒዙ ዛጊት 11 ግዜ መስበርቲ ከጋጥሞ ምኽኣሉን ብኡ ምኽንያት ኣብ 41 ጸወታታት ከብኩር ምግዳዱን እዩ። ዝሓለፈ ሰሙን ሊቨርፑል ኣብ ልዕሊ ማንቸስተር ዩናይትድ ሳዕሲዓ ኣብ ዝተቋጻጸየትሉ ብፖል ፖግባ ተሃሪሙ ካብ ሜዳ ክወጽእ ዝተራእየ ኔቢ ኬይታ ድሮ ሓውዩ ናብ ልምምድ ከም ዝተመልሰ ተሓቢሩ። እቲ ኣብ መስመር ምክፍፋል ዝጻወት ትውልዲ ጊኒ ዘለዎ ተጻዋታይ ካብ ትጽቢት ብዙሓት ወገናት ቀልጢፉ ሓውዩ ናብ ልምምድ ምምላሱ ሊቨርፑል ንውድድራት ናይዚ ዓመተ ስፖርት እዚ ብዘይተሰዓርነት ንኽዛዝሞ ኣብ እተካይዶ ዘላ ቅልስ ኣዝዩ ክሕግዛ ምዃኑ ይሕበር ኣሎ። ብዘይካ ኬይታ፣ እቲ ካብ ዝሓለፈ መስከረም ኣትሒዙ ካብ ጸወታ ተኣልዩ ዝጸንሐ ስጳኛዊ ኣከፋፋሊ ኣልካንታራ እውን ሓውዩ ናብ ልምምድ ተመሊሱ ኣሎ። ኣርሰናል ንስዊዘርላንዳዊ ኣከፋፋሊ ዴኒስ ዛካርያ ከተፈርሞ ተዳልያ ከም ዘላ ኣፍሊጣ። ኣርሰናል ነዚ ትብል ዘላ፣ እቲ ምስ ክለብ ቦሩስያ ሞንቸንግላድባኽ ዝጻወት ወዲ 24 ዓመት ብሉጽ ኣከፋፋሊ ውዕሉ ንኽዛዝም ሓደ ዓመት ጥራይ ተሪፍዎ ብምህላዉ፣ ኣብ ዝመጽእ ክረምቲ ካብታ ጋንታ ብነጻ ክወጽእ ምዃኑ ኣብ ዝሕበረሉ ዘሎ እዋን እዩ። ብመሰረት ጋዜጣ ዘ ሳን፣ ኣርሰናል ነዚ ስዊዘርላንዳዊ ካብ ነዊሕ እዋን ኣትሒዛ ኣብ ራዳራ ኣእትያቶ ዘላ። ዛካርያ ኣብ ኣህጉራዊ ግጥማት ንቻካ ተኪኡ ምስ ስዊዘርላንድ ክጻወት ብዙሕ ግዜ ዝተራእየ ተጻዋታይ እዩ። ንሱ ብዘይካዚ ጋንትኡ ዝሓለፈ ረቡዕ ምሸት ኣብ ልዕሊ እታ ንብዙሕ ዓመታት ጎብለል ቡንደስሊጋ ኮይና እትቕጽል ዘላ ባየር ሙኒክ 5-0 ኣብ ዝተዓወተትሉ ኣገራሚ ግጥም ማራኺ ምንቅስቓስ ከንጸባርቕ ኣምስዩ። ፍቱዋት ተኸታተልትና፣ ናይ ሎሚ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ስለ ምክትታልኩም ኣዚና እናመስገና፣ ከም ወትሩ ሼር፣ ላይክ፣ ሳብስክራይብ ብምግባር ክትሓብሩና እናተላበና ክንፋነወኩም።